ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ናጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻንያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ፣ ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር፣ ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ሙኖ ኣቲ ሕንጢት ሙኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመማህራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጽሓፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። ብሓቂሲ፣ ብሓቂስ ከምኡ ኢሎምኻ? ኢሎምኒ ጥራይ ዲኸ? ወረ ሸዓ ንሸዓ ኢሎም ብኮንትራት ታክሲ ክሰዱኒ ይጸልኡን። ኣታ ዓንዳ ሓወይ፣ ኣነ ሃንደበት ግዲ ይኾነኒ ልዩዚ። ዋላ ምእማንካ ስኢነ። ብሓቂ ከምኡ ኢሎምኻ? ኣንታ እወ፣ ወረ ንዓኺ ንመብራት ንገራ። ኣነ ኸኣ በዚ ኣቢለ ሕራይ ኢልኩም ኢለ ከበስሮም ክኸይድ። ታኻ እንታ ትብል። ከም ብስራትካ እዮም ዝጽበይዎ ዘለዉ። ወይለከ፣ ደለይቲ ደይኮኑን። ደላይ ድሌቱ ክረክብ እኮ ካብ ዝዓቢ ብስራት ዘሎ እዩ። ኣዋይ፣ ዋይ፣ ዋይ፣ ዋይ። እሞ እዚ ደኣ ስቕ ዶ ይበሃሎ እዩ? ኣይ ኣውሎ እንድዩ ዝበሃሎ ግን። ካልእ ወይ የድልዮ እታ ድሮ እኳ ርኢኻ ክሓስበሉ ጀሚረሲ፣ ምጽእ፣ ምጽእ ኢሉስ ውሕዝ። እሞ ሃየ ደርጓዓዮ። ሓዝ በል። ሕራ። ደቦጭ ዶ ክብለካ ሓየተ፣ ወዲ ፍርዙን ዶ ክብለካ ሓየተ። ሓንሳብ፣ ሓንሳብ ጽናሕ፣ ሓንሳብ ጽናሕ። ኣብኣ ርኢኻ ኣለኻ መብራት ከይትቕየም ኣብታ ኣውሎኻ መብራት ኣእትወላ። ታወዳእኒ እንዶ። ክላስ ተታዊኸ እንዴ? ቀጽል በል፣ ቀጽል፣ ቀጽል፣ ቀጽል እስኪ። ደቦጭ ዶ ክብለካ ሓየተ፣ ወዲ ፍርዙን ዶ ክብለካ ሓየተ፣ ካብ ሰብኡት ንስኻ ትንየተ፣ ካብ ሃብታማት ንስኻ ትንየተ፣ ዓረቂ ተውጽእ ካብ ማይ ሓሬተ፣ ጣቓ ትሰርሕ ካብ ዓለባ ሳሬተ፣ ምሳኻ ዝገጥም ትሕቲ መሬተ፣ ምሳኻ ዝወስብ ልዕሊ መሬተ። ብመብራት ተነየት፣ ብመብራት ተሓበን፣ ብመብራት ተነየተ። ኣታ ኣንበሳ፣ ኣታ ኣንበሳ፣ ሓቅኻ እንዲኻ እሞ። ስማዕ እስኪ፣ ዘዘው ዝብሉ ኣርባዕተ ኣውዳል ክምግብ እኮ እየ ኣነ መከራይ ጸጊበ ዘለኹ። ወ፣ ወ፣ ወ። ግን ክትፈልጥ፣ ርኢኻ ኣለኻ፣ ክዳን ጓልኩም ጥራይ ኣይብለኩምን እዩ። ጽቡቕ ገይሩ ከግዝመኩም እዩ ኢለዮም ኣለኹ። እናይ ዳ፣ ሓቅኻ እንዲኻ እሞ። ንዊንታ ወሲዶምልካ ደኣ እሞ እንታይ ምጽብጻብ ኣድልይዎ እዩ? ርኢኻ፣ ርኢኻ፣ ርኢኻ። እዛ ናይ ውሽጥኻ ስለ ዝፈልጥ፣ መጥፋእ ሓውኹም ኣይገድፍ፣ ወርቃን ጨርቃን ኣይገድፍ፣ ዕጥቓት ኣይገድፍ፣ ክንስንሰልኩም እዩ ስለ ዝበልክዎም ከይተሕፍረኒ። ኣሕፍረካን፣ ኣሕፍረካን። እወ። 50,000 መምለሲ እግሪ፣ 200,000 ከኣኒ፣ ዳሕራይ ኣሕቂፈ ክሰዶም እዩ። ግን ክትፈልጦ ዘለካ፣ ካብዛ ሕጂ ጀሚርካ ርኢኻ፣ ክንድዚያ ግዜመ ክሰዳ እየ ዶ? ክንድዚ ክባእ እየ ምባል ስቕ ኢልካ ሃለውለው ምባል ኣየድልየካን እዩ። ነን፣ ነዘን ባጽዕ ነቒልካ ነፋሲት ኣብጺሐን ዘይመልሳስ ንዐን ሃለውለው ክብለለን እንቋዕ ጥራይ ኣብኡ በጻሕና። ኣንታ ምብጻሕ ደኣ ብሓይሊ ኣምላኽ ክብጻሕ እንድዩ። እቲ ምሃብ ከኣ ብሓይሊ ደቦጭ ይወሃብ። ዋይ ግርም፣ ዋይ ግርም። በል፣ በል፣ እሞ ጽባሕ ሰንበት ዶ እተው ክብሎም? ወላ ሕጂ እንደ መጹ በሎ። ኣነ ኸኣ ብኣ ኣቢለ፣ በዚ ኣቢለ እብለካ ኣለኹ። በጊዕን፣ እንታይ ኢኻ ትብሎ፣ እዚ ቢራን ሒዘ ገዛ ክኣቱ፣ ገዝሚ ኸኣ ኣብኡ እዩ ዘሎ። ገዛ ኣሎ። ናትና እንዳገበርና እታ ናይ መብራትሲ ኣይንግሃሳ ደኣ። ወይ፣ ንገራ፣ ተደልያ ትበረዞ፣ ተደልያ ትመይሶ፣ ተደልያ ስዋ ጽቡቕ፣ ርኢኻ ንዓ እዩ ዝምልከት። ኣንታ ንሳ ስካት ናታ ሕልፍ ክብላ ዘይትደሊ፣ ኣበ ነብስኻ እያ። ናይ ደኣ፣ ወይ ደኣ፣ ኣታ ኩሉ እምበር ንዓ ሒዝካ እዩ። ርኢኻ፣ ውራይ ከኣ ሰበይቲ ናይ ሰበይታ እንተገበረት ይግርም። ናይ ደኣ፣ ማስክ፣ ብኣጉባዝን ጎራዙን ከለዉ ንርኢ፣ ካብ ገዛ ተኾዲሞም ከለዉ፣ ኣነ ፈቐዶ ውራይ ሽፎን ክኽደን ተዋሪደ እንድያ ትብል ዘላ ግዲካ። እንኳዕ እባ እቲ ሓሳብ ልባ ሰመረላ። ሓቃ፣ ሓቃ እታ፣ ሓቃ፣ ወሊድካ ዘእኸልካዮ ኣምሲልካ እንተፋነኻዮ ኢኻ፣ ሽዑ ኢኻ ዕማመይ ዓሚመ ትብል። ናይ ደኣ። ውላድካ ርኢኻ ኣለኻ፣ ርኢኻ ወዲ ኹን ጓል ጽግዕ፣ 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 ጽግዕ ኣቢልካ ንስኻ ኸኣ ቤተ ክርስቲያንካ ትጽጋዕ። እዚ መን ይረኽቦ? ወይለ፣ መውሱብ ምስ እንዳደቦጭ ከመ ንረኽቦ? ብፍላይ፣ ብፍላይ ንዓንዲ ኣምሪሕካ። ዓወት ዝበሎ ለባም ተኾዲሙ ይጸንሖ እንድዩ። ንሳቶም ከኣ ተዓወት ኢልዎም ከኣ ንስኻ ከምዚ ኢልካ ከኣ ተኾዲሽካ ጸኒሕካዮም። ትሕሾ ደኣ። መን ተበሉኻ ደቦጭ። ትሕሾ ደቦጭ ዓርከይ፣ ትሕሾ፣ ትሕሾ። በል፣ በል፣ በል። ኣነ በዚ ኣቢለ ክነግሮም ክኸይድ ከበስሮም እሞ፣ ንመብራትካ ኺድ ንገራ። ከይድ ሕራይ፣ በቃ፣ ኺድ ሕራይ። እወ፣ ኸይድ ኺድ ሕራይ። ዋዕ፣ ዋዕ፣ ዋዕ። ና፣ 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 ና። ተጣዒስካ ዲኻ? ና። ተጣዒስካ። ከይድካ ሰላም ኢሎም እቶም ገዛ ከኣ በሎም ኢኻ። እንታይ ሒዘ ደኣ ኾኖም ዳ ሰላምታ ገዲፈ ደኣ ኸላጭ። ግን ጥራሕ ሰላም በል። ደቦጭ ዓርከይ። ዋዕ። ከላ። ጓል ኣዲያ፣ ከመይ ውዒልኪ? እዛ ናይ ደሓን ደኣ ተብተብ እንዳበልኪ ትመጺ? ውይ፣ ኣታ ንስኻስ ከመይ ጻሕ ኢልካ ወዲቕካ ኣይትድሓን ወደይ። እንታይ ኣቢሰ? ንስኺ ከምኡ ክትብሊ ዲኺ መጺኺ? ኣታ፣ ኣክንዲ ኮንግራ፣ ማሻኣላህ፣ እንቋዕ ኣብቅዓክን ሓጎሰክንሲ፣ ደሓን ዲኺ ትብለኒ? ደሓን ትርእየኒ ኣለኻ ንዓይ? ኣነ እቲ እቲሲ ደሓን ዲኺ ኢለኪ ኣለኹ። ንስኺ ከኣ እቲ ዝኾንክዮ ትዛረቢ። እምበር ንዓይ ወላ ሓንቲ ዝረኣየኒ ነገር የለን። ምሽ? ዓቢረ ነብሰይ ጎዲሉ ዝረኣየካ የለን? ወሲኸ ዶ ዋላስ ዓቢረ? ደሓር ከኣ እቲ ወዝኪ ከኣ ምሽውሽው ኢሉ እዩ ዘሎ። እሞ ዓዊርካ ኣለኻ። እምበር ኣነስ ውራይ ኣትዩኒ ናይዚ ሸንኮለልን ሸቐልቀልን ዝብሎ ዘለኹ፣ ፈሲመ ከሰል መሲለ ከለኹሲ ወዝ ጌርኪ ከኣ ትብለኒ? ናይ ምንታይ ውራይ እዩ ዘሎ? እምበር ዝፈሰመ ዘይኮነሲ ዝጓሃረ ከሰል ኢኺ መሲልኪ ዘለኺ። ንስኻ ተላገጽ። ኣነ ግን ክትላገጸለይ ዘይኮንኩ ብዛዕባ ውራየይ ክተማኽረኒ እየ መጺኤካ። ኣንቲ ናይ ምንታይ ውራይ እዚ? ናይ ስራሕኩም ድዩ? ናይ ምንታይ ስራሕ? ኣነ ካልእ ውራይ ክህልወኒ ይክእልን እዩ? ኣብ ገዛና ንበይንኺ ሸበድበድ ዘብለኪ ውራይ ደኣ እሞ ናይ ስራሕኪ እዩ ዝኸውን ኢለ እኮ እየ። ሓቅኻ። ባባን ማማን፣ ሄለንን ኣቤልን ኣብ ገዛ፣ ኣቦዶምን ሰናይትን ድማ ኣብ ደገ ሸበድበድ እናበሉ፣ ንስኻ ግን በጥ ኢልካ ደቂስካ ምህላውካ ድዩ? እንታይ? ኣነ ከይፈለጥኩስ ዋላ እቶም ናይ ደገ ሸበድበድ ዝብሉሉ ደኣ እሞ ከመይ ዓይነት ጉዳይ እዩ? ኣቦይ ዓንደይ ረኺቦምኒ ነይሮም። ኣይደሓን። መብራት ሓሸውሸዋየ የፋኑ ኣለኹ ዛውዛዋየ ጽመቑለይ ስዋ ክበሃል ከሎ ሪኢኻ። መብራት ሓሸውሸዋየ የፋኑ ኣለኹ ዛውዛዋየ ጽመቑለይ ስዋ ሃቢ፣ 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 ሃቢ ክበሃል ከሎ ሪኢኻ። መርሓባ! መብራት ሓሸውሸዋየ የፋኑ ኣለኹ ዛውዛዋየ ጽመቑለይ ስዋየ። መብራት ሓሸውሸዋየ የፋኑ ኣለኹ ዛውዛዋየ ጽመቑለይ ስዋየ፣ ጽመቑለይ ስዋየ። ኣዘይ፣ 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 ኣዘይ። ወይለከ፣ ኣነ ከመይ ዝበልዎ ሳዕስዒት ዳሉ ዝኸ? ከምዛ ትርእያን ከምዛ ትሰምዕያን። ሕጂ ርኢኺ ኣለኺ ከመይ ዝኣመሰለ ማዕጠና፣ ጽቡቕ ማዕጠና፣ ጽቡቕ ጌሶ፣ ጽቡቕ በቕሊ፣ ተዳለዊ ውራይ መጺኣትኪ ኣሎ። ናይ ምንታይ ውራይ ኣታ? ላ ዝብለኪ። ኣታ ደቦጨይ። እዛ ናይ ዕቁብና ሽፎን ከይተኸደንኩ ኣብዛ መርዓ እንዳ ማቴዎስ ግዲ ንቕረብ ክትብለኒ ኢኻ። እውይ፣ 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 ኩሉ ዓይንኺ ኣዒንትኺ ኣብኡ ጥራሕ ተሸኺሉ። ኣተይ፣ ደቅኺ ዘየምሰልክስ፣ ሕጂ ምቑራብ ዶ ምጥላብ ዶ ምቑራብ ዶ ምምንጣል ዶ ክትብሊ? ዳስ ኣቕሪብናስ ከነምስሎም ንኽእል እንዲና። ዋ። ግንሲ፣ ዋ፣ ኣንታ ደቦጨይ፣ ናይ ምንታይ ውራይ ደኣ ካልእ? ኣቲ ርኢኺ ኣለኺ ነዛ ሃዝራጥ ዊንታ ጓልና ሓደ ዘፍጣጥ ንዓኣ ዝገልጽ ሰንበት ሰብ ክሰድድ። ኣሰይ! ወይ ጥዑም ስማዕ! ኣታ እንታይ ዝበልዎ ብስራት ደኣ ኣሎ እዚ? ኣይ ሓቅኻ እንዲኻ ደኣ ክትቋጻጸ እንተ ደቦጨይ። ሓቀይ ጥራይ፣ ሓቀይን ፈረቓን ፈረቑን ወረገ። መብራት ሓሸውሸዋየ በላዐ ዝብኢ መጺዋየ፣ ወይ እንታ ነፋንዋየ። ደቡጭ ሓሸውሸዋየ፣ ናባይ ግደፎ ናይ ስዋየ፣ ገዝሚ ግን ሓልዋ። መብራት ሓሸውሸዋየ፣ በላዐ ዝብኢ መጺዋየ፣ ወይ እንታ ነፋንዋየ። ደቦጭ ሓሸውሸዋየ፣ ናባይ ግደፎ ናይ ስዋየ፣ ገዝሚ ግን ሓልዋየ። ወይ እንታ ነፋንዋየ። ገዝሚ ግን ሓልዋየ። ወይ እንታ ነፋንዋየ። ገዝሚ ግን ሓልዋየ። ወይ እንታ ነፋንዋየ። ገዝሚ ግን ሓልዋየ። እንተኾነ ንዊንታ ገዝሚ ኣይመድለያን። ግን ሓደራ ስለ ዝተባሃልኩ 200,000 ገይረ ክጸቕጣ። እወ፣ ጓልካስ ጅንጅን ዳብል። ንዓይ ከኣ እዘን በናጅረይሲ ደሃየን ትገብር ትኸውን፣ ነዛ ሓንቲ ኢደይሲ ደሃያ ትገብር ትኸውን። ከመይ ደኣ? ንዓኺ ደኣ ለይተይ ከም ዝመቀረለይ እንድየ ዝእዘዘኪ ግዲ። ዋይ! ካን ንዕኡ ከም ጉባ ሓሲብካዮ ኮይኑ። ከመይ ደኣ? ወረ ካልእ ኣሎ እብለኪ ኣለኹ። ስዋኹም እየ ሜስ ጠዓመ፣ ስዋኹም ሜስ ጠዓመ፣ ስዋኹም እየ ሜስ ጠዓመ ይግበረልኩም ንዕድመ። ኣቢልኩም። ኣበይ ኣለኹ? እታ ወርቂ ቪድዮ እብለኪ ኣለኹ። ኣጆኻ፣ ኣጆኻ። እዚኣ ይብለኪ ኣለኹ፣ እዛ ወርቂ ቪድዮ እዚኣ ከለኹ። ስዋኹም እየ ሜስ ጠዓመ፣ ስዋኹም ሜስ ጠዓመ፣ ስዋኹም እየ ሜስ ጠዓመ ይግበረልኩም ንዕድመ። ክበሃል ከሎ፣ ዋይ፣ ኣነ ዋይ። እዚኣ ይብለኪ ኣለኹ። እዚኣ ሪኢኺ ኣለኺ፣ እታ ውራይ ትኽእል ኢላ ትምስል ዘለና ከለኻ፣ ኣነ ስቓይ ኢላ ሽቕል። ውጨይ፣ ስኒ ጸባ ውራይኪ ሓሊፋ ብዓጀባ ውራይኪ የቐብለልካ እኒ ባዕለይ። ጸያፍ ብዘምለቖ ስኒ ጸባ ውራይኪ ሓሊፋ ብዓጸባ ተባሂላ ከይትጽየቕ። ደሓን፣ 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 ኣይትጽየቕን፣ ኣጆኻ ጥራይ። ኣነ ኸኣ እዛ ዝበልኩ ክብለኪ ኣለኹ፣ ወርቂ ፋርኬታ እባ ወርቂ ሚዶ ኣብዛ ርእስኺ ኣላ። ዋ፣ ብሓቅኻ ዲኻ ደለውጨ? ከመይ ደኣ? መሰንተር ንኸዓት ዝኾነት ሚዶ ዘይኮነትሲ፣ ጎተና ህድሞ ዝኾነ ጋዕሲ ዘይዓብጣ ሚዶ እብለኪ ኣለኹ፣ ወርቂ ሚዶ። ኣጆኻ፣ እወ። ገዝሚ ኸኣ ኣደልድል ኣቢልካ ሕቁፍ ተብሎ። ዋላ ጋሂና ኢዳ። እወ። ምቁናን እምበር ምቁማልሲ ጓል ሄዋን ዘይትሓልፈኒ ሕልፍ ዝበልኩዎ ሓለ እየ በለት ህበይ። ኣነ ኸኣ ፈጣሪ እምበር ሰብ ስግር ዘይብለኒ ለጋስ ምዃነይ ትፈልጢ ኢኺ። ስማዕ እባ፣ ቤን ደኣ መጹ። ዓጽምናን ዓጽሚ ሓኸለ ዘይፍለዮ መኣድናን ሓቲቶም ኣብኣ ከለዉ ንዓንዳይ ኣማጽኣልና ኢሎሞ። ዓንዳይ መጽዮ። ህናይ ዳ። ኣይ ግርም ዝፈልጠና ፈታዊ እንድዮም ደኣ ረኺቦም ኣንታ ደወጨ። እንድየ ዝብለኩ ዘለኹ። ከሎ ዓንዳይ ጓል ደቦጭ ኣላትኩም ምስ በሎ፣ ተላይ ሕጂ እተወልና ኢሎም ኣብ ብርኩ ተደፊኦም። መፈልጡን እዮም። ኣበይ ይፈልጡኺ? ኣንታ ደወጨ፣ መርዓት ተደሊኻ ሓማት ዶ ገይሮም ሓቀይ? ሓማትን ምሕታትን ስባ ኣይተምጽኢ። ብቆልዓኺ ዝፈልጡኺ ተረኸቡኸ? እሞ እንታይ ማለትካ እዩ? ስቕ ኢሎም ህርው ኢሎምና ከለዉ ሲ፣ ሕጂ ርኢኺ ኣለኺ፣ ሓማት ዶ ጠባይ ዶ ዋላ ገለ ዘየዳቐቑ ኢልኪ ኣብ ገለ ከተእትውና? ተዓልያ ሰበብ ይብል መሓመድ ዓርከይ። እንታይ ኢልኪ ጥራይ ናይ ስዋኹም እየ ሜስ ጠዓመ፣ ስዋኹም ሜስ ጠዓመ፣ ስዋኹም እየ ሜስ ጠዓመ ይግበረልኩም ዕድመ። እባ ከሎ ርኢኺ ኣለኹ። ኣነ ኸኣ እዛ ወርቂ ቪድዮ ርኢኺ፣ እዛ ፋርኬታ እዚኣ ኣይተርሕቕያ ኢኺ። እቸበሸብ። ኣይ፣ ደበጀይ። ኣታ ናይ ደሓንሲ ናይ ደሓን እዮም። ዕዮ ገዛ ደኣ ሂቦምኒ እምበር። ናይ ምንታይ ዕዮ ገዛ? እንታይ ክምርዓዉ ወይ ክቆርቡ ሓስቡ ኣለዉ ድዮም? ኣንታ ናይ ባዕለይ ዕዮ ገዛ እየ ዝብለካ ዘለኹ። ኣብ ብርኮም ተደፊኡ ንመርዓ ዝሓተለይ ወዲ ተረኺቡ። ንሶም ድማ ኣብ እግረይ ወዲቖም ለሚኖምኒ። እሞ መወዳእትኡ ኸ? ኣንታ ጥዑይ ዲኻ? ኣብ እግረይ ወዲቖም ለሚኖምኒ እንዳበልኩኻሲ እንታይ ትጽበ? ዶስ ካህናት መስቀል ኣምሪሖም ዘይመጹኒ ኢኻ ደሊኻ? ኣደንጊጾምኒ። ደሓር ከኣ ምእንቲ ፍቕሪ ናይ ገዛና ክብል ሕራይ ኢለዮም። እንታይ? ኣቲ ሰብ ኣይትፈልጥዮ ኣይትጥይቕዮስ ሕራይ ክትብልዮ? ኣነስ ከምኡ እንድየ ኢለ። ዘይንፋለጥ ደኣ እሞ ከመይ ጌርና ኢለዮም። ብዛዕባ ምፍላጥኩምሲ ዕዮ ገዛኹም እዩ እዛ ጓለይ ኢሎምኒ። ከመይ ማለት? ኣንታ ሓዳርሲ ከምቲ ኣብ ሕሳብ ዝወሃበካ ዕዮ ክፍሊ ድዩ ዕዮ ገዛ ግድል እዩ። ነዚ ኸኣ ክልቴኹም ተረዳዲእኹም ብምብሳል ኢኹም መልሱ ትረኽብዎን ትፈትሕዎን ኢሎምኒ። እንታይ? እስኪ ድገምለይ፣ ድገምለይ፣ ድገምለይ በጃኺ። ኣንታ ፍቕርሲ ባዕሉ ጥራይ ዝመጽእ ኣይኮነን። ክልቴኻ ተኸኣኢልካ እውን ክትሰርሖ ትኽእል ኢኻ። ስለዚ ምስ ተመርዓኹም ከኣ ተኸኣኢልኩም ፍቕርኹምን ናብራኹምን ትነድቅዎ ክብሉኻ ወሲኾምኒ። እሞ በሪሃትልክስ ንልብኺ ኣርዲእኽያን ኣረዲእኽያን ማለት ድዩ? እንታይ? ዋ፣ ኣረዲእክያን ኣበሲርክያን ክትብል ዲኻ? ናይ ምንታይ መርድኢ እዚኸ? እቲ ደሓን ድላይኪ ይኹን ድላየይ ይኹን። ዋ፣ ዝያዳ እንዳ ኣቦይ ደቦጭ ተሰሚዖማሲ ሰንበት ዝኣተዎም እሞ እዛ መርዓ ንሰሉስ ዶ ንግበራ ክብልዎም እዮም። ናይ ምንታይ ሰሉስ? ሶኒ ዶ? እንታይ ሶኒ? ብማይ ዲኺ ክትገብርዮ ደሊኺ? ኣታ ይኹን። ኣነ ምሳኻን ምስ ሄለን ምስ ኣቤል ተጸቓቒጥካ ምንባርን ብማይ ዝተቐጠነ ጸብሒ ምብላዕን ስልችው ኢሉኒ ኣሎ በጃኻ። ኣምበለ ድላይኪ፣ እንታይ እሞ ክንብል ንሕና? እሞ ክንከይድ እሞ ንጽባሕ ንግሆ ንገዝም ዝኾንሲ ሕጂ ከኣ ክበልኪ ክኸይድ ዳምዳም ክብል ላዕልን ታሕትን ክብል እምበር እንታይ ደኣ እሞ። እንታይ? ናይ ምንታይ ገዝሚ እዩ እዚኸ? ባባ ይኸድነንን ይሽልመንን ድሕሪ ዝኣኸለ። ንሕና ዲና ውራዮም ክነሕልፈሎም? ዊንታ፣ ናይ ሎሚ ገዝሚ ንመዋእል ሓዳርካን ዕምርኻን ዘሕልፈልካ እዩ ዝድለ ዘሎ። ኣንታ ስቕ ኢልካ ገዝሚ ገዝሚ ትበል። ሎሚ ንገዝሚ ኢሉ ዝመጸካ ወዲ ሸውዓተ መዓሙቕ ይደቕደቕ። ምናልባት ተኢሉ ኸዓ ዕድመ ንባባ። እንታይ? ማማ ካብዚ ጉዳይ ኢድ የብላን ድዩ? በዓል ኣነ፣ በዓል ኣቦዶም፣ በዓል ሰናይት፣ በዓል ፋኑስ ገዛ፣ በዓል ኣቤልከ? በቃ ባራ ተባሂልና ጀሊና ማለት ድዩ? ዎ፣ ኣነ ከምኡ ኣይወጻንን። ግን ሓዳር ስድርኦም እምበር ሓዳሮም ዘይፈልጡሲ ሕማም ደሓር ስድርኦም ብኸመይ እዮም ክረኣዮም? ዶ? ሓፍ ከየበላስ ቋቕ ኣበላ። ገና ትብጻሕኹም ከይተባህለስ ክንድዚ ዳርባ ዘረባ ኣሎ? እሽ፣ እንተ ደልየዮ እሞ እቲ ምብጽጻሕ እውን ኣብ ኢደይ እዩ። ሕጂ ግን ባባይ ዓንዳይ ተላለይ ስለ ዝበሉና ገድፈካ። ነዚኣ ክነግረካ ኢለ እየ መጺአ። ዋእ። ዋይ ኣነ ሮቤል። ኩላ ነናታ ሒዛ ኣነ ኣለኹ ምስ ቃንዛ። ውዒት ሻባ ኣምጽለይ ሓፍተይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋ። ደጊም ኣውሎ ዝብሉ ምምጻእ። ናብኣ ከለኻ ርኢ ከለኻ ዳስካ ነስኒስካ። ሓዝ ዓንዳይ፣ ሓዝ ዓንዳይ፣ ሓዝ መብራት፣ ሓዝ መብራት፣ ሓዝ እያሱ፣ ሓዝ እያሱ፣ ሓዝ ገብርኤላ፣ ገብርኤላ፣ ገብርኤላ። ዋይ! ኣብ ኣድሃብ እሞ ከመይ ኢላ ክስዕስዕ ኢላ ጎስስ፣ ጉርብብ፣ ጉርብብ ክትብል እያ ኣድሃብ ምስኪን። ወይ፣ ወይ፣ ወይ። እዋይ፣ ወይ፣ ውራይ፣ ርኢኻ ኣለኻ፣ ርኢኻ ኣለኻ። ላለየ፣ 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 ላለየ። እቕባል ከለዎ ኢልካ ጻዕዳ ክዳንካ ተኸዲንካ፣ እዚኣስ ከኣ ኣነ ተረኺበ እያ ትብለኒ። ኣውሎ እስከ እንታ ኣውሎ፣ ካብኡ ክብል እዩ ሓደ መጺኡ። ኣውሎ እስከ እንታ፣ ኣውሎ እስከ እንታ። ዋይ፣ ዋይ፣ ዋይ። ላለየ፣ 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 ላለየ። ኣንታ ወዲ ፍርዞን ስማዕማ፣ ኣንታ ወዲ ፍርዞን ስማዕማ፣ ስማዕማ፣ እዛ ውራይ ካቤት ምጥዓማ፣ እዛ ዳስ ካቤት ምስላማ፣ እዛ ዳስ ካቤት ምስላማ፣ በዓል ድኳን ብርዝን ክልተ ሳርማ፣ እዛ ቤትካ ደጊመ ክሳለማ፣ እዛ ቤትካ ደጊመ ክሳለማ። ንስኻ ትበልዓስ ወድኻ ይድገማ፣ ንስኻ ትበልዓስ ወድኻ ይድገማ። ላለየ፣ ላለየ፣ ዋይ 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 ላለየ። እቕባል ከሎ ርኢኻ ኣለኻ። እዚኣ ጽሒፈ ንዓንዳይ ተላመዳ ክብሎ። ሓስ ንኸስ ክብሎ። ዋይ፣ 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 ዋይ። መዓልኪ መብራተይ ልእልቲ፣ መዓልኪ መብራተይ ልእልቲ፣ ሰይቲ ደቦጭ ወይ ዓርሓ መኳንንቲ። ንዓኺ ዶ እብለኹ ሰበይቲ፣ ወዳጀ ውራይ፣ ወዳጀ መኹባዕቲ፣ ብትሕዝኣ ተምሃሪት ኣንስተይ፣ ብትሕዝኣ መሃሪት ኣንስተይ፣ መን ከማኺ ተብልዕ ተስትይ፣ ጠፍአት ዝብልኹ ይሙቱ፣ ንስኺ ትሙትይ፣ ንስኺ ትሙትይ፣ ንስኺ ትሙትይ። ላለየ፣ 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 ላለየ። ቅባል ከሎ ርኢኻ ኣለኻ። እዚኣ ኸኣ ንበርሀ ጽሒፈ ተላመዳ ኢለኹወ። እንታይ ከፊእዎም ሽዑ ርኢኻ ምስ መብራት ክልተ መዓጓጉርቶም 400 ርኢኻ ኣለኻ። ተበልኩ። ቤት ውራይ እንዳ ደቦጭ ክበሃል እዩ። እንታይ ደኣ ደንጉዮም ገዳ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መርሓባ ፖሊስ ሃብሮም፣ ፖሊስ ሃብሮም። ኣቦ ዓንዳይ። ማርያ ኣደይ፣ መቸም ንዓኺ ዝሃበ መንፈዓትን ክብሪ ስራሕን ንኻልእ ኣይተዓደለን። ኣቱም ኣቦ ዓንዳይ፣ እንታይ ደኣ ናይ ብንግኡ ክንዲ ዝወደሳ? ኣየብዛሕኩምለይን? እንታይ ዶ ኸ ሰበይ ዘይገብሮ ገይረ እየ? ምብዛሕ ከኣ ኣውሒደልኪ እምበሪ። ዋ፣ ሃ? ኣንተ ንስኺ እኮ ጭደድ እኮ ኢኺ፣ ጭደድ። ፖሊስያ ንዓኺ ምርካቦም እኮ ቅልት፣ ቅልት ዶ ኢለ ትፈልጢ ኢኺ፣ ቅልት እኮ እዮም ኢሎም። ኣነ እምበር ፖሊስ ምዃነይ፣ ንህዝበይ ከገልግል፣ ስርዓት ክመሃር፣ ሕጊ ክፈልጥ ብምኽኣለይ ተቐሊተ። እሰይ እዛ ጓለይ፣ ለባም ስለ ዝኾንኩ እኮ ከምኡ ትብሊ ዘለኺ። ርኢኺ፣ ለባም ትሕት ኢሉ ስለ ዝዛረብ፣ ናይ ለባማት ዘረባ ኢኺ ትዛረቢ ዘለኺ። ኣቦ ዓንዳይ፣ እዚ ጌርክዮ ትብሉኒ ዘለኹም ጽቡቕ ነገር እውን እኮኒ፣ ስራሕን ሞያን ፖሊስ ዝመሃረኒ እዩ። ደሓን በሊ፣ ደሓን፣ ደሓን፣ ንሱታት እሞ ይጽንሓልና። ዝበሃል ዘለኺ ሰሚዕክዮ ዘለኺ ኢኺ። ኣነ ዝሰማዕክዎ ነገር የብለይን። ወይለከ፣ ናትኪ ወዲኤ ናይ ሓብትኺ ዳምዳም እናበልኩሲ ኣይሰማዕክን? ደወይ ዳ ካብ ምሳኺ ሓሊፉ ደኣ ብዛዕባ ምስ መን ክማኸር ደልዩ ደኣ? እዋ፣ ኣነስ እንድዒ ብዛዕባ ምንታይ ኢኹም ትዛረቡ ዘለኹም ኣይተረዳንን። ዋ፣ ዋ። ዊንታ በላዒ ረኺባ ንመርዓ ዳምዳም ይበሃል ከም ዘሎስ ኣይፈለጥክን? በቃ፣ ካብ ተመራጺት ሓሊፉዋስ ተበላዒት ከኣ ተቐይራ። ኣነስ ንግሆ ስለ ዝወጻኹ ዝሰማዕክዎን ዝረኣክዎን የብለይን ኣቦ ዓንዳይ። ተመራጺት እኮ ምምራጽ እኮ ርኢኺ ኣለኺ፣ ብውልድኻ ከለኻ እዩ። ትሕቴኻ ዘላ ርክብ ምስ ኣበለትካ ዶ ምምራጽ ኣሎ እዩ? ኣለዎ እቲ ማቢያ እንደ። ነብስኻ ብኸመይ ተመራጺ ትገብራ እኮ ኣብ ዕድመ ወይ ድማ ጉርዝውና ዝምርኮስ ኣይኮነን። ወይለ፣ እንታይ ደኣ ክተውጽሉ ደሊኺ ደኣ? ወይለክ፣ ስምዒ እንዶ፣ የዕንቲ ወዲ ተባዕታይ እኮ ርእየ ከለኺ፣ ደድሕሪ ዝሸወተት ጓል ከምዚኣ ኢላ ትዘውር። ደድሕሪ ዝበሰለት ዶ ወላስ ደድሕሪ ዝሸወተት? ኩሉ ሓደ እንታይ መለስ ኣለዎ? እንታይ ደኣ እሱ ደኣ እንታይ ክተውጽሉ ደሊኺ? ደሓን መለሱ ደኣ ጸኒሕካ ክረድአኩም እንዴ። ንሕጂ ግንሲ ንምንታይ ኢኹም ንወዲ ተባዕታይ ከ በላዒት ረኺቡ ኢልኩም ዘይትዛረብሉ? እስከ እዚኣ ንገሩኒ። ኦይ፣ ደሓን ብዛዕባ ናይ ጓልን ወድን ተመራጺት ምምራጽን እሞ ጽናሓልና። እንተኾይኑ ዝጸንሐልና። ንምንታይ ኢኹም ኩሉ ግዜ ኣብ ልዕሊ ጓል ኣንስተይቲ ዝወቅዕ ጥራይ ኣድልዎ ዘለዎ ዘረባ ትዛረቡ? ኣንቲ ጓለይ፣ ጓል ርኢኺ ብዕምባባኣ ከላ እንተተመርዓወት እዩ ጽቡቕ እምበሪ፣ ወዲ ኸኣ ኩሉ ሻዕ ጉንዲ እንዳኣሉ። ዋ፣ ዋላ ንዓኽስ ባዕለይ ደይኮንኩን ኣማጽየልኪ። ኣይትብከ እንዲ ደኣ ዘብክየኒ ዘሎ ትብሉ ባዕልኹም። እንታይ ማለት ኢኺ? ወዲ ሓወይ እንታይ ደኣ ክተውጽሉ ኢኺ? ኣይሽ፣ ደሓን ናቱስ ግደፍዎ ጥራይ። እቲ ዝበሃል ኩሉ ንዑ ስለ ዝበልክዎ እሱ ባዕሉ ክነግረኩም እዩ ጽቡቕ። ንሱ ደኣ ኣበይ ኮይኑ ክብለኒ? ዋ፣ ኣብኡ ድሳለጥ ኣለኒ ኢለ ዶ ንህልኪ ብዘይ መደቡ ቅድሚ ሳልስቲ፣ እወ፣ ከይደ ኣለኹ ይበለኒ። ከምኡ ኢሉ ዶ ኸኣ ኣታሊሉኩም ንዓኹም ከኣ? በሉ ኣቦይ ዓንዳይ ክነግረኩም። ንስኹም ብገርሁኹም፣ ንሱ ብጉርሑ ዝገበሮ ስለ ዝኾነ ንዓኹም እውን ኣይሕዘልኩምኒ። ንባባን ማማን ትኾኑ እውን ዋላ ሓንቲ ተዛረብክዎም። እንታይ ኢኺ ትብልኒ ዘለኺ? ዋላ እኳ እዩ ዘይርድኣኒ ዘሎ። እዛ ዝብለኩም ኣብ ደገ ካብ መንግስቲ ተሓቢኡ ዝወለዶም ደቁ ኣቐሚጡ ንዓይ እንታይ ኢሉ መስለኩም? እታ ኣብኡ ዘላሲ መንግስቲ ከይፈልጠና ኢልና ቃል ኪዳን ስለ ዘይኣሰርና ኣይተረኻኽበለይን እያ እሞ ንዓኺ ግን ኣብዚ ቃል ኪዳን ኣሲረ ኣብዚ ከቐምጠኪ ይምሰለኒ። ኣነ ኸኣ ልሒጸ ልሒጸ ሰይዶ እየ ክትፈልጡ። እዋይ ሕፍረት! ኣንቲ እንታይ ኮይኑ እዚ ቆልዓ? በዓል ከምዚ ተኾይኑ ደኣ እሞ ሰብ ኣይመረጸ። እንታይ ማለትኩም እዩ? መን ምዃንኪ ስለ ዘይፈለጠ እኮ እዩ ናብ ህጉም ዘሊሉ። ዋ፣ ደሓን እሞ ንዓኽስ ባዕለይ ሃሰው ዘይብለልኪ። ዋ፣ ኣቱም ኣቦይ ዓንዳይ ካብ ዝሓለፈ ኣይትመሃሩን ዲኹም? ኢሂ ጥበተይ ከቢደናኒ ኢለኩም ድየ ኣነ? እሞ እንታይ ደኣ? ገዳም እንዳ ኣቦና ዶ ገዳም እንዳ ኣቡነ መንቆርዮስ ክትከዲ መደብ ኣለኪ? ንሱ ደኣ እንተስ ንንግደት ወይ ድማ ኣብቲ ከባቢኡ ዘሎ መደበራት ፖሊስ ተተመዲበሲ ምኻድ ኣይተርፈኒ፣ ክኸዶ እየ። እዛ ጓለይ፣ ንስራሕ ደኣልካ ብመደብ ትኸዶ እምበሪ፣ መርዓሲ ከይሓሰብካዮ ድርግም እንተበለካ እዩ ጽቡቕ፣ እዛ ጓለይ። ኣይትጋገዩ ኣቦይ ዓንዳይ። ንዝኾነ ትገብሮ ነገር ሓሲብካን ብመደብ ክትገብሮን እዩ ጽቡቕ። ኣነ ድማ ከምኡ እየ ዝኣምን። እዚ ናይ ወዲ ሓውኹም ምትላል ዶ ኣይኮነን? እሞ ወዲ ሓወይ ጥራይ ድዩ ዘሎ? እንተማረጽናክስ መዓስ ጌጋ ኮይኑ? ብንኡስካ ዝወለድካዮን ብንግሆ ዝኸድካዮን መንገድስ እንዳሓደረ ሕጉሰካ ዝበሃል እኮ እሞ ንዓይስ እንታይ ዶ ረፊድኒ እዩ? ንግሆይን መንገደይን እኮ ገና ብሕጂ እዩ ዘሎ ኣቦይ ዓንዳይ። ደሓር ከኣ ኣነ ዝደልዮን ዝደልየንን ውሽጠይ ዝፈልጠንን ዝፈልጦን መናብርተይ ክኸውን ዝመረጽክዎ ወዲ ኣለኒ። መቕረብዮ ወይለከ፣ ካብ ክልተ ሓዊ ደኣ ሓደ ሓዊ ዶ ይሓይሽ? ዶስ ከምዘን ክልተ ኣሓት ርእየ ከለኺ ብሓደ ምምርዓውሲ ሕማቕ እዩ ፋል፣ ሕማቕ ፋል እዩ ኢለን ዝኣምና ኢኺ? እዎይ፣ ኣነ ኣብ ርትዓውነት እምበር ኣብ ፋል ኣይኣምንን እየ። ደሓር ከኣ ዝብለኩም ዘለኹም ሰብ ንትምህርቲ ንወጻኢ ከይዱ ስለ ዘሎ ክሳብ ዝምለስ ክጽበዮ እየ። እዛ ጓለይ ከምኡ ድሌትኪ ተኾይኑ ደኣ ሓሳብ ልብኺ ስመረልኪ፣ እታ ናይ ልብኺ ፍጠረልኪ እዛ ጓለይ። ኣሜን ኣቦይ ዓንዳይ፣ ከምኡ ኢልኩም ጥራይ መርቑኒ። እወ፣ ሕራይ መብሩክ በል እዛ ጓለይ። መዓልቲ። ሕራይ እዛ ጓለይ። እንታይ እያ ትብለኒ ዘላ? እዋይ ዶቦጫ ይስማዕ፣ እዋይ ዶቦጫ ይስማዕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድእ ኣይኮነን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። ስምዑ እንዶ ማማ፣ ንዓይ ከመይ ዲኹም ትሓስቡኒ? ጓል እንዳሃብኩምሲ ቁሩብ ከም ዓብን ለባምን ወድኹምሲ ቁሩብ ድላይ ኣይተማኽሩን? እንታይ ኢልካ ለባም ወደይ? ከነማኽረካን ዘይከነማኽረካንሲ ቅድም እሞ ምሃብ ንብጻሕ። ድሕሪኡ ትዛረብ። ዋ። መዓስ፣ መዓስ ማለት እዩ? ምስ ወሰድዋ፣ ምስ ሃብኩሞም? ዋ፣ መን ዶ ሂብናያ ኢልካ እዩ? ሃላ። ስለ ዝተወደአ ደይኮነን ናባይ መፅያ፣ ውራይ ስለ ዝኣተወና ዓቢረ ዶ ሃጢረ እንዳበለት ጦቕ ከተብለን ዝፀንሐት። እንታይ? እንታይ ኢኻ ዓቢረ ዶ ሃጢረ ኢልካ ዘረባ? ንሱ ንሳ እንድያ ትምልሶ። ኣነ ዝብለኩም ዘለኹሲ ስለምንታይ ኢኹም ንዓይ ደይተማኽሩኒ እየ ዝብለኩም ዘለኹ። ዋ፣ ድሮ ከማን ኣቦይ ዓንዳይ ምስቲ ወዲ ከላልዩኒ ቆፂሮምኒ ስለ ዘለዉ እንዳበለት እንዳበረረት ከይዳ። እዛ ዳዋ ተምፅኦ ኣለዋ። ገፁ ከይቀልዓልና ድያ ገፃ ትቐልዓሉ? ገፁ እያ በለ። ካልእ ዳ ኣይትቕልዓሉ እምበር ገፃ ዳ ብቐደሙ ቁሉዕ። ኣነ ዝብለኩም ዘለኹሲ እንታይ ኮንኩም ንዓይ ዘይተማኽሩኒ? ዶስ ፍቱሕ ስለ ዝኾንኩ ኣይምልከተንን? ከምቲ እንዳ ካልኣይ ሰበይቱ ዝኾነ ገዛ ቤት ሕማ ዘይእቶ፣ ፍቱሕ ድማ ጓል ኣብ ምሃብን ምምጻእንሲ ክኣቱ ቅቡል ኣይኮነን። ብርህቲ ዘረባ፣ ብርህቲ ዘረባ ኢኺ ትዛረቢ ዘለኺ ማማ። ከምዚኣ ተኾይና ኸኣ እቕበላ። ኣብቲ ገዝሚ ምውሃብ ከኣ ፍቱሕ ኣይምልከቶን እዩ። ዕድመ ከጽሕፍ ግን ምልከቶ እዩ። ዕድመ ጽሒፉ ተመጊቡ ይኸይድ። ዋይ ኣነ ሮቤል በዓል ኦፔ። ኣብ ከምዚ እየ በጺሐ ዘለኹ። ማዕረ ክንድዚ እየ ተናዒቐ ዘለኹ። ዋ፣ ኣንታ ሰብኣይ ከለኹ ተናዒቐ ኢልካ ምስ ሰብኡት ክንዲ ትዛረብ ምሳይ እንተተዛሪብካ ደኣ ክብለካ ደሊኻኒ? ሓቂ እዛ ጉዳይ እዚኣ እኮ ምስ ባባ እኮ እያ ትዛረበላ ነይረ። ግን ኣነ ዝብለኩም ዘለኹሲ እንታይ ኮንኩም ተቐላጢፍኩም ሕራይ ኢልኩምዎ? ክትሓስቡላ ነይርኩም እዛ ጉዳይ በሃላይ። ውይ ኣታ ወደይ ዘፋንኻዮ ገሻ ኣይመለስካ። ዘፋነናካ ተመሊስካና። እታ ሄለን ከኣ ተስፋና ፋሕ ምስ ኣበለቶ ምስ ዝተረፉ ሓቢርካ ዘዘው ምስ ኮነሲ ፈሪሕና ጃጂና ዝወደይ ክንሓስበሉ ይበልና። እዛ ተተጠዊኻ፣ ተተጠዊኻ ንዓይ ምውጋእ እባ ግደፍያ ማማ። ተተጠዊና ዲና ተተመኽሊናስ ክንዛረብ ኢና እምበር እንታይ ደኣ እሞ። ዋ። ከቢደኩም ከም ዘለኹ እኮ ይርዳእኒ እዩ ዘሎ። ሕጂ ነቢዕ እንዳይ ምርካብ እዩ ዘድልየኒ። ሽዑ ሓቢርና ክልቴና ንኸደልኩም። ሕራይ ዝወደይ ለብም ደኣ እወ። ተፋቲሕካ እንጀራ ኣዴኻሲ ኣይመቅርካ ደኣ። ማማ ግን ስለምንታይ ኢኺ ንዓይ በዛ ጉዳይ 10 ሻዕ ንዓይ ትወቕስኒ? ተፋቲሕካ እንዳ ዓለቦኻ ምምጻእ ባይ ድዩ ተጀሚሩ? ኣብዚ ገዛ ዶ? ኣብዚ ገዛ ደኣ መርዓን ፍትሕን ብኣኻ እንድዩ ተጀሚሩ። ኣርከቦም፣ ንኹሉ እንዲኻ ተርክበሉ ዝወደይ ብሩኽ። ማማ፣ ስለ ዝተፋታሕካስ ንምኽሪ ኮነ ንልዝብሲ ኣይትበቅዕን ኢኻ እንዲኺ ትብሊ ዘለኺ። ተረዲኤኪ ኣለኹ። በቃ ቻው፣ ክኸደልኪ ኣነ። ክኸደልኪ። እንታይ ደኣ ዝወደይ፣ እንታይ ምኽሪ ክርከበካ ኢሉ እሞ ተውሳኽካ? ምኽሪ ይርከበካኒ። ዋእ! ዝወዓለ ይንገርካ፣ ሰሓተ ይምከርካ ዝበሃል ምስላ ንሳኪ ድዩ ተመሲሉ? በሊ ፍቱን ምስክር ኣብ ቀርኒ ኣፍሪቃ ኣነ እየ። ኦይ፣ ፍቱሕ ደኣ እወ፣ ብዛዕባ ፍትሕሲ ክትመክር ትኽእል ኢኻ። እወ፣ ብዛዕባ ፍትሕ እምስክር እመክር። ገዝሚ ድዩ ዘድሊ ዋላ ፍልጠትን ብቕዓትን እምስክር። ብዛዕባ ሕማም ኩርምቲ ዝኾነት ንዕልቲ፣ ብዛዕባ ሓንቲ ርግምቲ ዝኾነት ሓማት ሓናት ተምጽኦ መዘሲ እምስክር። ወረገ እምህር ከማን። ኤህ፣ ሓማት ተመን ትጥፍኣልካ ኢለካ ኣለኹ በል። መርገም ደኣ ናይ ባባ እኮ እያ ቆሪስኪ። ወረ ባባ ካባኺ ወሪሱ ከይከውን ከማን ከነጻርያ እየ። ኣታ ስቕ በል። ከመይ ፍልሒ ውረሱኻ? ደመይ ኣይተፍልሓለይ ሕጂ ስቕ በል። ኣንሞ ደይ ከደልኪ። ኣወል። ዓበይቲ ከለና ንኣሽቱ እንዲኺ ተመርዕዊ ዘለኺ ደሓን። ከደልኪ። ውይ። ወዲ ለወል። እንታይ ብዝበልዎ እዩ እዚ? ተሃውቲቱ እምበር ከይዱ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄሎ፣ ከመይ ውዒልኪ? ዩቴ። ዋ፣ ስምዕኒ እንዶ፣ እንታይ ደኣ ትሰምዕ ዘለኹ ደኣ? ኣብ ገዛ እንዳ ደቦጭ መርዓ ክጽበዩ ቀንፈዘው በሃልቲ ስለ ዝበዝሑሲ፣ ምስኣቶም ቀንፈዘው ምባልን ምጽቕቓጥን ኣጽሊእኒ ክወጽእ ሓስብ ኣለኹ። እዛ ዘረባ ደኣ ንዓይ ድያ ንኣቤል ንምውጋእ እያ? ሓደ ኸኣ ተሪፉኪ ኣሎ። እቲ ሓዳሩ ፍሪሱ፣ ንብረት ሓዳሩ ሸይጡ ዝተመልሰ ሓውኺ ረሲዕክዮ ዲኺ? ገና ቆጽሊ ከይወደቐ ከሎ ክንድዚ ብድዐ ኣይትዛረቢ። ደሓር ከኣ ሓውኺ ወዲ ኣዴኺ እዩ። ኢሂ፣ ንስኹምስ ኣሕዋተይ ደይኮንኩምን? መርዓይ ደም ጥዒሙኩም ደይኮነን ኣክንዲ ጸሊኺ ዓቢርኪ ትብሉሲ፣ ኣንቲ እንታይ ኢና ንሰምዕ ዘለና ትብሉኒ ዘለኹም? እዋ። እወ። ዋ፣ እቲ ባዕልኺ ዘፈደስክዮ ናይ ባራ ክመጽእ ከሎ ኣነ ሓሲደኪ ድየ? ሓሲደኪ? ኣነ ሓሲድክኒ ይወጸንን። ኣነ ንጽቡቕኪ ስለ ዝደሊ እየ ዝዛረበኪ ዘለኹ። ደሓር ከኣስ ጸምልየ ዶ ዓቢረ ዶ ኢልኪ ትዛረብሲ፣ ክንዲ ገለ ትኾኒ ምልዖ ትመስሊ ዘለኽስ ከመይ ጌርኪ ከብድኻ ዝበልዕ ሰብ ከም ዘለኪ ጌርኪ ትዛረቢ ዘለኺ? ከምኡ ማለትኪ ዲኺ? ከምኡ ማለትኪ ተኾይኑሲ ዓይኒ ሓሳድ ይድፈነለይ፣ መርዓይ ከኣ ይድመቐለይን ይጸብቐለይን ሄሉ ሓፍተይ። ኣሜን። ንዓና ከኣ መባሊቱ ዝኾነኪ ወዲ ይእተወልና ኣብ ገዛና። እዛ ዘረባ ደኣ ካብ ክሳድ ንላዕሊ ድያ? እምበር መባሊቲ ደኣ ዕድመ ነቦይ ዓንዳይ ተረኺቡስ ተዋሂቡ ከማን ኣሎ። እተን ወዲ ኮኾብ ሰማይ ዝኾነክን ከኣ ደሓን ከማን ኣየማስልክን። ኣቲ ደፋር፣ ንዓይስ ወዲ ኮኾብ ሰማይ ኮይኑኒ ኣሎ። እዋ፣ እንታይ ደኣ ንለባም ኣምተሉ እንድዩ። ኣነ ኸኣ ከምተን ናይ በርበረ ቅራፍ፣ ናይ በርበረ መርዓ ሓሪምዋ ዝነበረ ዝተባህለልን ክበሃለለይ የድልን እዩ። መርዓ ንኹሉ ሓንቲ ግዜ እያ። ንሳ ኸኣ ኩሉ ሰብ ስጋብ ዝበጽሓ ሕርምቲ እያ። ውይ፣ እዚ ቃላት ኣጸባቢቕካ ነብስኻ ምትዕሽሻው ክጽልኣኒ። በል ንዓይ ከኣሲ መርዓ ክትምርዖ ምስ ተባሃልካ ከም ዘዕሹን ምስ ኣሕዋትካ ዘባእስ ምዃኑ ምስ ፈለጥኩ እየ ጸሊኤዮ። ጀደ፣ እሞ ሕጂ ባባሲ እዘን ዘለዋ ገንዘብ ብሙሉአን ንዊንታ ጓለይ ከግዝማ እየ እንተዝብልሲ ንዓይ ከ ኢልኪ መጉርዓኺ ማለት ድዩ? ሽፋ ግበረልኪ ዝሓፍተይ። ኣነሲ ሰሪሐን ወርቀይን ናብራይን ዝኸውን ዝኣከብኩ እኽልቲ ሰብ እየ ክትፈልጢ። ደሓር ከኣ እቲ ዝደልየኒ ወዲ ንዓይ ደልዩ ደኣ እምበር ንጽግዕተኛ ሃብቲ ገዛና ዘቋምት እንድሕር ኮይኑ ገደል እቶ። ኦ፣ ሰብኣይ ሎሚ ገደል ኣቲኻ እኳ ንጋዳ። ብዝኾነ ግን ሕጂ ምስ ሕጹየ ቆጸራ ኣለኒ፣ ንቕድመይ የላግሰኪ። ቻው ሄላ ሓፍተይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሄይ፣ እንታ ወዲ ሓወይ፣ እንታይ ደኣ ደሓን ቀኒኻ? ኣቦይ ዓንዳይ። ናይ ደሓን ዲኻ ደኣ ደሊኻ እንዳ? መቸም ብጀካ ደልየኩም ኣለኹ፣ ሓንቲ መዓልቲ በዛ ታክስኻ ጌርካ ኣብታ ዝደልያ ኣብጺሕካን ዘይትፈልጥ። ሕጂ ጥራይ እዛ ዝብለኩም ግበሩለይ እምበር፣ ድሕሪ ሕጂ ናብ ቃሕ ዝበለኩም ባዕለይ ከብጽሓኩም። እንታይ እቲ ዝገብሮኸ? ንዊንታ ምሽ ወዲ ተማጽላ ኣለኹም? እወ። ንዓይ ከኣ ሽዓ መዓልቲ ዝእትዋ ንዓይ ትመስል ጓል ሰብ ከተማጽሉ። ንዓይ ትመስል ክትብል ከለኻሲ ታክሲስታ ማለት? ልክዕ፣ ፈሊጥኩማ። ዋይ ጉርሒ፣ እ? ጓል ታክሲስታ ምድላይ ደኣ እሞ ታክሲ ሒዛትልካ ክትመጽእ ምጽባይ ዶ ኣይኮነን? ብብዝሓነትኩም ኣቦይ ዓንዳይ ዝኾነ ትኹን ጥራይ፣ ማለትሲ ብትምህርታ ኮነ ብስራሓሲ ኣይዓብያ ኣይተዓብየኒ ማለትሲ። ምሳይ ትመጣጠን ጓል ሰብ ማለት እየ። ሕጂ እባ ትሓይሽ። እሞ ኣብኣ ከለኻ ኣብታ መርዓ ናይ ዊንታስ ሕውስ ኢልካ ክትምርዖ ኢኻ ደሊኻ? ወ። ግን ሓያም ስለ ዝኾንካ ንዓኻ ትመጣጠን ሓያም ኢና ክነምጻልካ። ግን ዘይወለደት ክትከውን ኣለዋ። ማለትሲ ጽብቕብቕ ኢላስ ኣብቲ ቅድሚት ናይ ታክሲ ኮፍ ከተብላ ከለኻስ ልብኻ ምልእልእ ኢላስ ማለት ልብኻ ዘይተንፍር ክትከውን ኣለዋ። በቃ ደላዩ እሞ ብዝኾነ ገዝሚ ግን ካብ ክዳውንታት ሒዝካ ክሳብ ኣቑሑት ገዛ ካብኡ ንላዕሊ ትጽበ እንትኸውን። ሓናቱም ኣቦይ ዓንዳይ ጥራይ ካብ ኣፍ ማማ ተገላግለኒ ትኹን። ደጊመስ እንዳ ዓልቦይ ገጸይ ከም ዘይከይድ ትግበረኒ። እወ፣ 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 እወ። ብዝኾነ ኣብዛ መርዓ ዊንታ ዳምዳም ክትብል እኳ ይግብኣካን እዩ ነይሩ፣ ግን ደሓን ከማጻልካ እየ፣ ከማጻልካ እየ። ኣነ እኳ ቅድሚ ዊንታ ሕተቱለይ ክብለኩም እንዳበልኩ እኳ ኢኹም ንስኹም ንዊንታ ቀዲምኩም ኣማጺኹምላ ዘለኹም። ካብ በዓል በሊሕ ዓይኒሲ በዓል በሊሕ ምሳር ይቕድም ክበሃል ርኢኻ ዶ? ዊንታ እኮ ሳላ በሊሕ መልሓሳ ርኢኻ ስለ ዘእንፈተትለይ እየ ኣማጽየላ ዘለኹ። እ? ወይንስ እንካ በዓል በሊሕ መልሓስ ክዕወታሲ ንርእየን ኣለና። ከምኣ እንድያ፣ ከምኣ እንድያ፣ ከምኣ እንድያ ሮቤል ወደይ። ደሓር ከኣ ደቂ ደቦጨ፣ ዋዕ፣ ካብ እዛ ዲኹም ትኹልሱ በዚሕኩም፣ ዋዕ፣ ከድ፣ ዋዕ። ኣበይ ዓንዳይ፣ ማማ መልሓሳ ለቂሓትኩም ድያ? እንታይ ማለትካ? እንታይ ማለትካ ደኣ? እቲ ኩሉ ግዜ ብኣይ ዝኳማሳ ሕማቅ ቃላት እንድየ ካብ ኣፍኩም ዝሰምዖ ዘለኹ ግዲ። ሴካ ዶ ዋይ ወደይ፣ ደሓን ኣይትሓዘለይ። ኣነሲ ሎሚ ዘይኮነስ ቀደም፣ ቀደም፣ ቀደም ጎጆኹም ክትፈልዩ ዝግብኣኩም ነይሩ ንምባል እየ። እሱ ደኣ ሓቅኹም፣ ግን ኣዚ እታ መጀመርታ ምስንባደይሲ ሽዑ እታ ድሒረ ቀልጢፈ ከምጽእ ስለ ዝነበረኒ ናቱ ዝሓልታት ናቱ ምድንጓይ ስለ ዝረኣኹ እኳ እዩ እዚ ኩሉ ሽግር መጺእኒ ዘሎ። ርኢኻ፣ ርኢኻ፣ በታ ቀዳመይቲ ተሰናቢድካ እኮ ኢኻ። ተሰናቢድካ። ከምኡታት እዩ። እንታይ፣ ብዝኾነ ሕጂ ናበይ ከብጽሓኩም ትደልዩ? ዋ፣ ሕጂ ደኣ ናብቲ በዓል ፋብሪካ ዘይተወድኣ ዓድና እባ ከተብጽሓኒ ምደለኹ። ይሄ ናብኡ ደኣ ናይ ደሓን? ወይለከ፣ እንታይ ዲኻ ትብለኒ ዘለኻ? ሓያም ንዓይ ትመስል ኣማጻለይ ትብለይ ኣለኻን ከማጻልካ እባ። ናይ ብሓቆም ዲኹም ኣቢ ዓንዳይ? ሂዳ። ናይ ብሓቂ? ወ፣ ወ። እ? ዋትማ ኣቢ ዓንዳይ? እንኩመ በሉ። እንታይ ኾነ እንዳዚ? ኩመ እዚ መፍትሒ ናይ ታክሲ ንህለት ኣብቲ። እንታይ ኾነ እንዳ ባዕልኹም ሒዝኩማ ትኸዱ። ቀስ ኢልኩም ኣብኡ በጺሕኩም ትመጹ። ዋላ ናይ ምሸት ተምጽለይ። እንታይ ናይ ምሸት ዋላ እንኩመ ምሳኹም ትሕደር። ከናዳ፣ ከናዳ። ኣቢ ዓንዳይ እንኩመ። ከሳልጠልካ እየ ደሓን፣ ከሳልጠልካ እየ፣ ከገብረልካ እየ ደሓን። ዋ። ከላ። ዋይ ጉዳ። እሞ እንታ ደቦጭ፣ እቶም ገዛ ልኢኾምኒ እየ መጺኤ። እንኳዕ ደሓን መጻኻ። እወ። እሞ እንታይ ደኣ ግዜ ሓጺርዎም ዶ ተላይ ክብሉ ሰዲዶምኻ? ሓቆም። ሳልስቲ እኮ ንደላይ 3 ዓመት እዩ። ኣይፋሉ። እንታይ ደኣ? ኣነሲ ኣይትሰከፉ፣ እትን እትን ክህቡኹም እዮም እንተበልኩዎምሲ ገዝሚ ውሒድና በሃልቲ እዮም። እ? 250,000ሲ ገዝሚ ውሒድዎ? እወ። እሞ ተወሳኺ ድማ ንዊንታ፣ ጋላክሲ ዘት ትበሃል ተዓጻፊት 5G ዘለዋ ዋጋ 25,000 ሞባይል ስለ ዘላታስ ሒዛታ ክትመጽእ እያ ዘይትብል። ኣይ፣ ማማ ኸኣ፣ ናይ ሸዊት ዋጋ 10,000 ሞባይላ፣ ዋጋ 17,000 ታብሌታ፣ ዋጋ 30,000 ላፕቶፓ ከም ንብረት ስለ ዘይቆጸርኩሞ ዶ ኣይኮንኩም ዘይተሓጎስኩምሉ? ኣሃ፣ እምበር ንስኻስ ብናይ ሸዊት ገዝምስ ኮሪዕኻ ኢኻ ኔርካ ማለት እዩ። እስከ ዓንዳ፣ ሰናይት ዝሰደደትላን ኣቦዶም ዝለኣኸላን ካብ ሄለን ሓብታ ዝወረሰቶን ባዕላ ኸኣ ዝገዝኣቶ ዋጋ 20,000 ጽቡቕ ጽቡቕ ክዳውንቲ ኣለዋ ዶ ይበልካዮም ኢኻ? እንታይ ኢሎም እባ? እንታይ ዳ? ምስጥ ክብሉ ይከኣሉ። ኣብዚ ገዛውቲ ክንድዚ ዝተገዘመ ኣሎ ድዩ? ጓል በርሀ እንድያ ቀዳመይቲ ዝተመርዓወት። ኣይ፣ ጓል ኣቦይ በርሀ ደኣ እሞ ርእሳ ጥራይሲ እኹል ገዝሚ። ወ፣ ሓቂ ኣላ። ንሳ ጨጉራ ጥራይ ማእኸላ። 19 ተቖሪጹ ዝጥጥዕ ዛውያ እኳ እዩ ዘለዎ። ኣይ፣ ጨጉራ ጥራይ ማእኸላ ኢልካ። ማማ ዊንታ ንሰብኣያ ናይ ሁማን ሄር ሃባ እንዳበለት 10 ግዜ ጅቡኡ ክትምሽልጦ ከላ፣ ጓል ኣቦይ በርሀ ከኣ ንሁማን ሄር ኢላ ጨጉራ ቆቆሪጻ እንዳሸጠት ገዛ ምገዝአት ነይራ። ወይለይ፣ ሓቃ እባ ሄለን ንሳ ደኣ ርእሳ እኳ ማእኸላ፣ ሳንቲም ቀያሕ ገዝሚ ኣየድልያን እዩ ክትብል። እ? እሞ እዚ ናታ ደኣ እሞ ከምዚ ጸምሪ በጊዕ ርኢኻ ዲኻ፣ ፈልፋሊ ማሊ ማለት እዩ። ክላሊ ዓለም። እሞ እንታ ደኣ ብኣርተፊሻል ዝሽፈን ነግናግ ርእስን ቆርጫጭን ለምጫጭን ጨጉሪ ስለ ዘለዋ እዮም ገዝሚ ውሒድና ዝብሉ ዘለዉ። እንተ ደሊኻ ኣብ ቅድሜኻ ክድውለሎም እታ ዝብሉና ክንሰምዕ። ሕራይ ደውለሎም እሞ ንሕና ኸኣ ዝጎደለና ሰሚዕና ንምልእ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ እሞ ክንገብር? እ? ኣበይ ዳውና እንዴና ሓወይና? ሃሎ፣ ሃሎ፣ ሓኾት ሓወይ፣ ከመይ ሓዲርካ? እዋእ፣ እንታይ ድዩ መሲልካ፣ ከምኡ እኳ ኣይበሃልን እዩ፣ ግን ብዛዕባ እቲ ገዝሚ ክንዘራረብሲ፣ ዋላ እቲ ዝጎደለ ከኣ ክንምልእ ይብሉ ኣለዉ እሞ። ዋእ፣ ነየናይ ሓዲግኩሞ? እ? ነቲ ውሒድና ዝበልኩሞ ዲኻ? ዋእ፣ ነየናይ ደኣ? ነቲ ጓልኩም ሃቡና ዝበልኩሞ? እንታይ ወሪድዎም ኣንታ? ዋ፣ ካብ ብደገ ደጊኦም? ዋ፣ እዚ ሕስድና እዩ። ኣብዚ ገዛ ንዓይ ዝቐንኣለይ ዝሕስደኒ ሰብ ኣሎ። ብጀካ ክልቴኹም ከዓ ወላ ሓደ ክኸውን ኣይክእልን እዩ፣ ሓሳዳት። እስመና እስከ ደሓን ከነልቅስ ኢና፣ ደሓን ዕሸት። ሓንሳብ እስኪ እንታይ ኢኻ ትብለን ዘለኻ ሓኾት ሓወይ? እቲ ወዲ ባዕሉ ከምኡ ኢሉኩም? እውይ፣ ንሓቅኻ እንዲኻ ደኣ። ሕራይ በል፣ ሕራይ፣ ሕራይ፣ ቻው፣ ቻው፣ እሞ ዳሕራይ ንራኸብ፣ ደሓን፣ ሕራይ፣ ቻው፣ ቻው፣ ቻው። ዋ፣ እንታይ ኮነ እዚ ዘረባ? ዋ፣ ወድና ንጓልኩም ረኺቡ ምስ ኣዘራረባሲ ገዝሚ ውሒዱ ኢሉ ይብሉ ኣለዉ። እ? ኣቲ ስዲ፣ ታንኺ ባዕለይ ዘለኹዎ ብዛዕባ ገዝሚ ዘዘራርብ ኣሎ ክትብል። ባባ፣ ደሓን ባባ። እንታይ ኢሎም ነው? ኣታ ከምኡ ኣይኮነን፣ ከምኡ ኣይኮነን። ከመይ ደኣ? ገዝሚ ዝብሎ ዘሎስ ንትምህርቲ እዩ። እወ፣ ብትምህርቲ ኣብ ዝለዓለ ደረጃ ፍልጠት ስለ ዘይበጽሐትን ስለ ዘይተመረቐትን ምዃና ስለ ዝፈለጠ እዩ። እዚማ ምስ ገዝሚ እንታይ ዘራኽብ ኣለዎ? እንድዒ። እንታይ ኮይኑ ዘይራኸብ? ኣይተረዳእኩምን እምበር፣ ገዝሚ ሎሚ ገንዘብ ዘይኮነሲ ምህሮ እዩ ኮይኑ ዘሎ። እ? እንታይ ምህሮ እዩ ገዝሚ ኮይኑ ዘሎ? እወ፣ እቶም ስድራ ኸኣ ንዓይ ከማን ርኢኻ ኣታሊልካና ኢኻ። ንሕና ደኣ ንሓዋሩ ዝኸውን ትምህርቲ ዘለዋ መሲልና እምበሪ፣ ገንዘብ ደኣ ደይ ኣብ ቁርሲ ቡን ዝውዳእ ቆሎ እዩ እዮም ዝብሉ ዘለዉ። ኣዋይ። እሞ ኣቦይ ዓንዳይ፣ ሕጂ ኸ ተረዲእኩም ዶ? እቲ ዓንተወይ ዝበልኩኹም ምሽዋትን ምብሳልንሲ ፍልልይ ከም ዘለዎ። ይህናይ ደኣ፣ ይህናይ ደኣ። እወ፣ ዝሸወተት ጎርዞ ንግዝያዊ ጥቕሚ እያ። ብፍልጠትን ክእለትን ዝበሰለት ጎርዞ ግን ንሓዋሩ እያ ትድለ። ዘበነ ገንዘብ ገዝሚ ተሪፉሲ፣ ዘበነ ፍልጠት ገዝሚ እምበኣር መጺኡ። ዋ፣ ኣንታ ስቕ በል። ንስኻ ኸ እንታይ ትምህርቲ ስለ ዘለካ ኢኻ ንስኻ ንዓይ ትዋራዘየለይ? ዋራዘየልኪ ኣይኮንኩን። ናይዞም ስድራ መልሲ ምስ ሰማዕኩ ግን ቁስለይ ከም ዝሓክኽ ገይሮምኒ። እንታይ ክትብል ደሊኻ? ዋ። ሸዊት እውን እኳ ኣብ ታሽዓይ ክፍሊ ትሽዓተ ግዜ ስለ ዝተረፍካ ኢኻ እምበር፣ ሕጂ 18 ክፍሊ ምበጻሕካ እያ ትብለኒ ነይራ። ኣታ ብሰንኪ ምህሮ ድያ ገዲፋትካ ከይዳ? ኣይትብከኒ ኢላ እሞ ዘብክየኒ ዘሎ። ዋ፣ ስቕ በለና። እቲ ካባይ ዝወሰዳ ሰብ፣ ካባይ መንጢሉ ሒዝዋ ዝኸደ ሰብ፣ ኣብ ኮሌጅ መማህርቲ ጥራይ ዘይኮኑሲ፣ ብዝለዓለ ደረጃ ዝተመረቐ ሰብ እኳ እዩ ነይሩ። ንስኻ ደኣ ብወለድኻ ኣይተመረቕካ፣ ብምህሮ ኣይተመረቕካ። ኣታ ንስኻስ ኣነስ ንዓኻስ እንታይ ኣፍርየ ክብላ እታ ትሩፋትን ፍቱሓትን። እንታይ ደሓን ደኣ መንድዓት እንዲ ወፂኒ ዘሎ ኣብ ሕቖይ። ኣንታ ሮቤል ወደይ፣ ንስኻ ከቶም ዝኸድካዮም እንዳ ፋብሪካ ዘይቲ፣ እታ ሓያም ጓሎም ዘላቶም እንታይ ኢሎምኻ? እ? እንዳ ሓያማት ከ ኸይዱ ድዩ? እወ ኸይደ። ወደይ፣ ናብ ሓያምን ፋብሪካን ዘለዎም ከዓ ኸይዱ እዩ። ወኒ፣ ቅድሚ ዝኾነ ነገር ብደረጃ ትምህርቲ እዮም ሓቲቶምኒ። እሞ እንታይ ኮንካ 18 ዘይበልካ? ንሱ ስለ ዘወደነው ኣብ ታሽዓይ ክፍሊ ኣቋሪጸ እየ ምስ በልክዎም፣ ብስ፣ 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 ኣታ ጸሊም ዶ፣ ብስ፣ ውጻእ፣ ውጻእ፣ ውጻእ ኢሎም ሰጒጎምኒ። ወይ፣ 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 ኣነ ኣታ መዋረዲና። ወይ፣ ኣነ ኣታ ተደልዮም ኣይንበካልና ዘይብሉኻ። ተመሪትካ ትጸሊም ድሙ። እዋ፣ ጸሊም ድሙ ዳ ኣብቲ ናይ ቀደም ባትሪ ኤቨርጂ ዘሎ ክልተ ጸላምን ጻዕዳን ደማሙ ነታ ቁጽሪ 9 ምሕላፍ ምስ ኣበየተን ዘለ። ከምዚ ኢላ ምሕላፍ ምስ ኣበየታ እታ ድሙ። እውይ! ኣታ ሕጂ እንዲ ዝርዳእኒ ዘሎ። ኣቲ ክንደይ ሓስቡ? ምባል ምባሉ ስታ ጻዕዳ ድሙ ከማን ኣይብሉን። ኩሉ ሓደ ኣብ ሕብሪ በጺሕካ ደኣ እንታይ ፍልልይ ኣለዎ? ንስኻ እታ ጸላም፣ እ? ሓፍትኻ ድማ ርኢኻ እታ ጻዕዳ እኳ ኢኹም ኣታ ደማሙ። Cats of under the table። ኣሕ፣ ኣሕ፣ እወይ ኣነ ስድራይ መዓረይ። ንባዕለይ ተዋሪደ ዶ ዋሪደኩም? ንሕና ሄለን እያ ተበሊጻትልና። እንዳሰሓቕናያ ትመሃር ነይራ። ደብተራ እንዳበልናያ ከኣ ተጽንዕ ነይራ። ኣኽ። እዋይ፣ ግዜ ተቐይሩ። ብፍልጠት ዝበሰለት እምበር ርኢኻ ኣለኻ፣ ብኣካል ዝሸወተት ንመርዓ ዘይትምረጸሉ ግዜ መጺእና። ባባ፣ ሓንሳብ እሞ ስምዑኒ። እንታይ እሞ ስማዕ ኣለኪ? ኣንታ ባባ በጃኻ እንዶ። ካብ ብኣካል ዝሸወተ ብፍልጠት ዝበሰለ ንመርዓ ይምረጽ። ኣነ እውን እኮ ምስ ክንደይ ኣበራህቲ እየ ክምርዓዎ ሓሲበ። ካብ በሲሉ ዝተባላሸወ ክትምርዖ ድማ ብጓልካ ክትኣርግ ይሓይሽ። እዚ ናተይ ድማ እዚ ወዲ ብብዙሕ ወልፍታት ዝተጨማለቐ፣ በሲሉ ዝበሽረጠ ናይ ምሁር ደንቆሮ ምዃኑ ስለ ዝፈለጥኩ፣ እዚ መርዓ እንተተረፈ ንዓይ ዋላ ሓንቲ ኣየጣዕሰንን እዩ። ኣገናዕ፣ ኣገናዕ እዛ ጓለይ። ጓል መን ዲኺ? ጓል ዶቦጭ፣ ፉርዝን ዓቓብ ብላታ ደምሳስ እኮ ኢኺ፣ ክድምስሶ እኮ እየ ነዚ ወዲ። ጓል መን ዲኺ? ሓፍቲ ሄለን እኮ ኢኺ ንስኺ። ሓፍቲ ፋኑስ ገዛ፣ ሓፍቲ ሮቤል። ባ፣ ወይ። ሕጂ ኸዓ ሪኢ ኣለኺ፣ እተን ንገዝሚ ዝተሓስባ 250,000 ንመምሃሪኽን ፍልጠት ክኾና ርኢኺ ንዓኺ መግዘሚኺ መምሃሪኺ ወፍየን ኣሎ። እሰይ፣ ጽቡቕቲ ሓሳብ። ዋላ ይደንጊ ደኣ እምበር ተቐቢለያ ኣለኹ። እንታይ፣ እንታይ? ንዓይ ከ? ንስኻ ደኣ እቲ ንመመርዓውየይ ኢልካ ኣብ ባንክ ኣኪብካዮ ዘለኻ ገንዘብ ኣውጺኻ ናብ ምህሮም ወፍሮ፣ ደሓር ኣብቲ ትመሃረሉ ቤት ትምህርቲ እታ ጓል ባዕላ ነእምሮኻ ሪኣ ክትመጸካ እያ። ይበልዎ ስላሴ የቃንዓልና። ልክዕ። ብድሕሪኡ ትምርመሩ እሞ ንሓዳር ድሉዋት ትኾኑ። ድሕሪ እዛ ሕጂ እየ ዝብለኩም ዘለኹ፣ ከምዛ ናይ ሄለን ጓለይ ዘይተመረቐ ንመርዓ ከምዛ ጥቡይ ይቕበጻ። ድሕሪ ሕጂ ኣነ ኸኣ ፍልጠት እምበር ገዝሚ ንብረት ይኹን ገንዘብ ኣግዘምኩ ማለት ዘበት። በቃ። ከም መብራት ብምህሮ ዘይበሰለት ኣንስቲ ደቀይ ክቕበል ማለት ከኣ፣ እ? ዘበት። ዘበት። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ፣ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ፣ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ። ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregabar.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር።